Dahai 89 Media. سلام زي خبركم تخاتلتي نايد مدد كما تخونوا لما عالتي أب عد قنطينا دلنا زوا ماكل أبن زوا بريخ تركب عديا بمثال كابي عد قنطي نبزي دمتعنا وقعي دما وقعي تحنبلي أب ميكيل نقلتهم زقبرو كابواتاتنا عدياتنا تسنحي خفتام وقعيو أبزو وان كميم كبعلو كميم كقبرو معزامينا متينا دلنا إذا مدد زي بتابوتيو جمر صالوت مستقبره تابوت وطيو تابوت وطيو مساعتوي مناب تحنبله زبلو أبزي على تزي زحالة عمتات نايت انتي كلن أبزخا بذركب عرتات دك أتشم مالتي ببوغنهم من إسياتهم أقوازهم مرعتهم حيزهم يمدمتوا
على
ጋሻ መቀባል በረከት ይደውል ጋሻ መቀባል ጸጋዩ ጋሻ መቀባል ፈጥራት ኻይበት ሐንስ ጋሻ መቀባል ዝናም በረከት ይተብ ቁርአን በእግዚአብሔር ስለዚህ እግዚአብሔር ጽን ኢልና ድሎ እንታይ ኮን ኸውን ትኽልና ስለዚህ ለመናዩ ቀንዕና ቃዕሪና ስለደመናዩ ነዙ ወሃብ አምላክ በቃ ጌርናዮ እግዚአብሔር እኮ ለጋሲዩ እግዚአብሔር ለጋሲ ወሃባዩ ወበት ካብ መንገድ ለምጽና መንጢና ነምጾልና ይሄዳ ነትብቅድ እሕና ንምሮ ይሄ ብዙሕ በና ሞን በቆ ሕጂ ብቅመን ማራሎ ካባና እግዚአብሔር ክማር ኢድና ምስ ዓመኹና እግዚአብሔር ከም ደለጋስና ጋሻ መቀባል መሳቤና እግዚአብሔር ካ ሓቦ ይሄ ክብሩ ይፈለጥናሉን አምላክነቱ ይፈለጥናሉን ወሃብ ጸጋ ምዃኑ ይፈለጥናሉን ወሃብ ዝናም ከም ምዃኑ አይፈለጥናሉን ብለይትን መዓልትን አይለመናዮን ስለዚ ደቀስና እግዚአብሔር ካ ንዓይ ደሎይን እዩ ነቶም ዝደለይ ወዳ እንደይ ጸጋ ትሂቦም አቦና አብርሃም ሃገር ከድሕ እንዳይለመነን እዩ አቦና ሎጥ ካል ንሱ ድሒኑ አቦና አብርሃም ስላሴ በአከራይ መጽወን ቶም ፈጠርቲ ይሄ ጋሻ መቀባል ልማዱ ስለ ዝኾነ እምበኣር ጋሻ ደቂ አብርሃም ክንባል ተኮይና አጋይስ መቀባል ንፍቶ ዘይፈልጡና መቀባል እንኳይ መምህራን ሊቃውንት ኮይኖም መሃረና ኢሎም ገዛና ባሪኾም ዝኣቱ እዚኣ ሓደራት ብላላ ቤተ ክርስቲያን እቶም ብሕቡን ብግህዝ ዝሃብኩም እግዚአብሔር ይቀበለልኩም ንዓመታ ብሓጎስ በጥዕና የፃንሐና ይረኽብና ዝተጸሊ ዘሎ ጸሎት እዛ ዓሪጉ ዘሎ መስዋዕቲ ጠለበ እግዚአብሔር ሰምዒዎ ዝናብ ምርኸ ዘውርደና ንዓና ኸ ፍቅርን ሃገርና ኸ ሰላምን ቅሳነትን ዘውርድ ይበሮ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ሰላም አብ ወወልድ ወመንፈስ ቅዱስ ፍቅር አለ ሰማርያም ሞገሰ መስቀሉ ሀብትሪ ወትሪ ዳ ማእከሉ ክማው
مدد كما يتقولوا لما عدي على عدو قنصي نازلنا عدو قنصي أبو زوا بديت أبو زوا ما كان أبو زوا بديت كم عديها إذا خابينا عدو قنصي لكتش بحال زانتا خطاب زانتا زلوا كبابيو اللي عدو قنصي دكتور عدو قنصي في اللاي تخيل أبي زانتا بزع عدلو من الوقت ساعدين زع دكتور عدو قنصي كنا كنا قبلكم مدد نايت حمدلي أبي مكيل أو دعمت قدرتنا نعدي نجبر تحمل وقعي كلن عدتنا الخابي لساعة فوق الجنبرة لما عالتون كم تعدي كم تعاوموا كم تزرعوا وقعنا يتحمل كايد ولا أو إنا كنكاتر إحنا كابوت مبتع سب تحمل كنكاتر إحنا في حجها عبيت عدي هذا القطعة نزي دحر بيتنا دي تحمله وما تابوتنا يعدي إنتاي دحر بيته مسؤول تابوت زلون يتحمل زلون سلذي كون جميلنا في تاريخ كبحر بيتنا عند الصيدا كفتامل ما تحاسبنا ممركم يعلكم እግዚአብሔር ይመስገን ደሃን ደውዒልኩም ቋ ደሃን መጻኹም ቋዕ ተሐና አሜን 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 ብጸሎት ቅዱስ ሚካኤል በጽሕና ንስኻትኩም ቋ ደሃን መጻኹም ዓድና ሃገርና ሕዋትና ታሪኽ ኣቦታትና ክንፈልጥ ኢልኩም ኣብዚ መምጻኹም ኣዚናይና ነመስግን ምኽንያቱ ወድላምካስ ቁልቁል ኣፍካ ናይ ደፋእካ ከም ድበሃል ኣብ ዝሓለፍናያ ስርዓታት ከምዚ ተሓንበለ ክቡር ባህሊ ናይ ቀደም እዩ ተባሂሉ መጺኦም ነዚ ክርኢ ድመጽእ ወይ ነዚ ዛንታ እዚ ክዕቅብ ድመጽእ ኣይነበረን እዚ ግን መንግስትናን ደቅናን ከዓ ስለ ዝኾንኩም እዚ ክቡር ባህልና እሞ ክንስንዶ ክንቅርቦ ናብ ዓለም ከንሪኤልኩም ምምጻኹም ዓዚና ነመስግን ብሽም ዝምሕምዳር ዓዲ ቆንፂ ዓዲ ያዕቆብ ነመስግነኩም ስለዚ እንኳዕ ደሃን መጻኹም ንብለኩም ጽቡቕ እስከ ብድሕሪ ባይተና ታቦት ክንጅምር ታቦት ሚካኤል ዓዲ ቆንፂ ድሕሪ ባይቱ ብመንፈሳዊ ትርጉሙ ከመይ ዝመስል እወ እዚ ታቦት እዚ ኣብዚ ቦታ እዚ ተደኮነሉ ዓመተ ምህረት 1390 ዓመተ ምህረት ብሃፀ ዳዊት ግዜ እዩ ተደኪኑ ምኽንያቱ መደኮንኡ ድማ ኣቦና ተሽም ነዞም ኩሎም ዝወለደ ኣብዚ ሽብጣ ተባሃለ ቦታ መሬት ዓዲ ያዕቆብ ኣሎ ኣብኡ እዩ ነይሩ ኣብኡ ኮይኑ ምስ ዝነበሮ ናይ መንፈስ ቅዱስ ምሕዳር ናይ ታቦት ምኽባር ዝነበሮ ታቦት ስለ ዘይነበረ ኣነ ታቦት ምጎበርኩ ንመን መኻሓትት ክብል ይሽገር ነይሩ ትሕልና ነይሩ ግን ድሕቡራ ይረኸበን ሓደ ባሕታዊ ኣቡነ ናፍር ዝተባሃሉ ቦታ ኣብዚ ቀልቀል ናይ ፃዕ ዘጋ መሬት ነይሮም ሕጂ እሶም ካብ ግብፂ መፂኦም ይበሃል ባሕታዊ እዮም በቲ ኮይኑ በቲ እታ ዘለዋ ቦታ ለይቲ ትበርህ መዓልትኻ ዘይትፍለጥ ሕጂ ሰብኣይ ነዚኣስ ገለ ትእምርቲ ኣለዋ ኢሉ ምስ ከደለን ኣቡነ ናፈር ኣብኡ ረኺብዎም እዚ ታቦት እዚ ንክቐረፅ ኣብዚ ክትድኮን ሕጂ እሶም እዮም ሓቢሮም እንታይ ኢሎም ሓቢሮም ኣነስ ታቦት መጎበርኩ ወሊደ ኣለኹ ዘሚደ ኣለኹ ታቦት ዘይብሉ ፅቡቕ ስለ ዘይኮነ እንታይ መጎበርኩ ኢሎሞ እዋዕ በል ፅቡቕ እግዚኣብሔር ኣምኪርካ ኣሎ ኣነ ድማ ተዓቕመይ ዝፈቐደበት ጎይታት ነገረኒ ክሕብረካ ኢሎም ኣብቲ ሽብጣ ዝተባሃለ ቦታ ሽብጣ ዝተባሃለ ቦታ ነይሮም ኣብኡ ኮይኑ እምበዓር ኣፍታ ዘለኻያ ቦታ ኸንካ ላም ሽብጣ ዝበሃል ሽብጢ ማለት ጎኒ ማለት እዩ ብዚ ታ ሽብጣ ትበሃል ቦታ ናይ ዓዲ ያዕቆብ ደላ ሕጂ እሳያ ታስማ ታላም ሽብጣ እሞ ብኹይናት ገርካ ርገዛ ውጋ እያ ካብኣ ታላም ኣብ ዝወደቐትሉ ታቦት ክትተክል ኢኻ ኢሎሞ እዚ መዓስ ዓመተ ምህረት እዩ 1390 ዓመተ ምህረት ብዘበን ሃፀ ዳዊት እዩ ሕጂ ኣቦታትን ኣቦና ተሽም ኣብ ዝመፅኡ ምስ ዝነበሩ ሽመት ናይዚ ቦታ ገዛኢ ኮይኑ ምስ ደቁ ምስ ኩሎም ደቁ ማለት እዩ ኣብ ዝመፅኡ ይነብር ነይሩ ታቦት ምስ ቀረፀ ሕጂ እዚ ታቦት እዚ ኣብዚ ዘለና ዓመት ሕጂ ክንደይ ገይሩሉ ተበልና 718 ዓመት ገይሩሉ ታቦት ኣብዚኣ ከም ትቕረፅ ኮፍ ካብ ድብል 718 ዓመትን ገይሩሎ እወዚ ታቦት ቅዱስ ሚካኤል ናይ ደቀ ተሽም እዩ እዚ ሕጂ ደቀ ተሽም ኩሎም ተኣኪቦም ኣቦና ተሽም ኣብዚ ምስ ኮነ ዓዓዶም ስለ ዝሃቦም ኣቦታትና ተማኺሮም ተዛትዮም እምበዓር ሓደ ካብኦም ካብቶም ኣሕዋት ደቀ ተሽም ዘርጦና ዝተባሃለ መይቱ ምስ መተ እዚ መሬት ዝኩላቶም ክካፈሎ ይኹኑ እምበዓረ ይብሉ እቶም ኣቦታትና ተኣኪቦም እዞም ወራዙት ናይ ደቀ ተሽም እዚ ታቦት እዚ መገልገሊ ክኸውን እዚ ናይ ዘርጦና ሓውና ንኩላትና ይትብፅሓና ናፃ ንታቦትን ታቦት መገልገልን ንኣጋይሽ ከምዚ ሕጂ መፅኦሞ ዘለዉ ተሓንበለ ድብልዎ ደለዉ ንዝመፁ መጋይሽ ጌርኩም ትቕበልዎ ካብ ምባል ተበጊሾም በዚ መሰረት ክሳብ ሕጂ ናይ ኣቦና ዘርጦናይ ነቦታትና ነዞም ዓዲ ቆንፂ ንብሩህ መርቆሬዎስ ተዋሂቡ
أبوتاتنا خاص بقيرهم يقلقلوا بو مسر السرحوا له ساتن بعلم تنقواتن تجوهاتن قدساتن يوم تابوت بخاناتهم ديو بشقواتهم ديو بدك نسيم ديو بدك قواتهم بقيرهم يقلقلوا له وتسر ممسيو أزيو سلازي أفتو تحمله كلمة أنت خنا بزي تبقشوا حجي مبعرة بوتاتنا مريتي من يوم تابوت تخيلنا خبهلنا كابزن عدتات مولا التشمز ولدن ببعدهم مسيهم تحمله يبلو أب عمت مسيح ورازن أجوازن من إسياتن مسيهم تحمله بلو خمسة تريقات أنا حمج ببعدهم يأتوا ثم عدي أجايش مقبلي الداليوم يقبلوهم أبز مسيرة زحج انتهي نيرو كم زحج ده يكون سبب هفتيمو ما مسكرة من حملن مرعى دقبر دلو أبترت راح يتوصل نير مرعى حجي أبزيات مسأت جوز دمسأ جوز دمرأ نتري ويتمرأ قال أبزيات مدت أمامته أبزيات أساسا دلوون تقنا جيني مسأت موداتهم كمو حجز مسمسو أم بعربو أنا نقول كستو مريض الله عد خص عدا كيت كاتزارب اللي بهالبيت حقنا بوتاتنا بخمسي دقيقة نير تتعامل مسمسة أتامر أبزيات أسر ولا دقيقة نمك حقاوي يقبروا له سلز بخمسي أتام بقسيتها تنا تبدك بتشم نسب رجاخب كم زي أمسيا زي أبير جيروها نشوعات ميتين عشر شمون عامة إنه ولا خبرات أبوتاتنا عدوانسي يقلقلوا له بخمسي مسيت تابوت قبل خلاني. أبي ما توس كم كانينا؟ عندنا قالوا ودنا لحد قانينا؟ سلام دي وخميك كل سلام. كل سلامي قصات بالله. بغض الله لام تحاردا نبل ويتغسينا تسيئنا نبل توقيهم كل حديو كافتا بوتاتي أتباريخا أبزي أمس ودقت تابوتات الشماب زخت تكلكم زلوا تتاريخو مالتي سلازي التاريخ زي حزبنا دقتشم شمو انت دقتشم كم زي استقلصه زارطنا يحوى مسمته مقلقل خون هيبومو حفشاو قنز تاريخو مقلص زي كبري نيابوتاتهم كبري نياتشم كبري نيابوهم يزي شمو انت دقتشم أبزي عمت أوالد تقنينن تحنينن جرازو أجابز كتريتهم حيزهم حواتهم أختيلهم كبكيبهم لك نابز تحنبلزي وموت وبب عدو دحنبله كمن كي الدلوز خبره نابلا مريحمن بب عدن بوتهم حزهم قايلا تساويتهم صبل نابوهم أتشيم قميصهم عدهم خدجر حفشاو جنا ما تصو خمس تبهله نابوهم تاريخ أبز سلزخونه أبوهم ناتشيم أبز سلز تقبره حفشاوي أبوهم نمخبر ببعدهم نابوهم تاريخ نخبرو أبزي عمتاوي مكائل نهاسه نخبرت موصوه همزي درا أنا يخالهم معلتي تحملين دالا جرازتن أقوازن بقبو مسمرهم قايلات تصاويتهم سعسيعهم صبل تابوت أبوهم تعيمهم من ريحة وين يرقدم من ريحة زبال أجاشنا تقبلوا لنا تبهيلو ككلت دي خاص السلسة حشكا نخبري ناجي تابوت زون خياد نيرو سلسة خمس تقلص أيو نزي تحمل زي من كاليو نيابو خبرن نياتشم نيابوهم كبرن نيابوهم تابوتن أبوهم زعرفولن سلسة خونا نخبريهم خمسي لهم تحمل نابلو زاتون زخودون حجون إنه هلا دكنان سدرانا كم تزبلوا ودلهم كأوقاف كان يدفع كايلهم أبصلا أدا خمس دو نقبر نيرنا نقول توارج إني نير بسنك صلاي حججن نينا أدا عدينا نرقص علينا برهنا نرقل لنا أو باي ماتيوس أبزي أنا تزي أبناء تحمله منفساوي ممهر لقريت أمون ديم عرفتني على ما ودي على خمسة عرب أبوتات عديتات تحمله جماعة روز نبرو جمهور حز نبرو عتقود نبرو من تذكروا بيود تعرفوا كله ويا بقداف عليهم من نذكر عبيت عجبوا دنبرو كله ولا بعبيتهم خنو عبيت بعل بيك حسين نيرم بعل مرجيتا أمارة نيرم دياقونات كترفوا نز خبرزي دخبروا دعجبوا عبيتي بعل بيك رمتهن نيرم علي أرمياس خالوتون بعل أيابلاي أشبرهد بهالو بزي بعل بيك قبرأ بصحتهم كلهم زمان سياز نبرو أخبرون تختي لهم من دقدقي تعاطيهم تدبلون كورو دهرمون تصاوتون بزحات يوم نيرم
ኣመሓዳሪ እውን ምሳና መንጎና ኣሎ ኣመሓዳሪ ምምሕዳር ከባቢ ዓዲ ቁንፂ ማለት እዩ ኣመሓዳሪ ከመይ ውዒልና እግዚአብሔር ይመስገን ሓነቕኒና እግዚአብሔር ይመስገን መስገን አምላክ ክብር ይስፋ ቁምጣ ገይሮም ሻርባ እዚ እንታይ ካትብሎ ሕዛብ ተዓጢቆም ሻርባ እዚቶም ገይሮም እዮም ድብሉ ነይሮም ብዝኾነ እተኣሰር ኣሎ ተኣሰር ተሊኻ ፅባሕ ኣብ ምስሳኑ ዓብ እጃም ከም ደምፂ ናይ ሕጂ ወለዶ ትፅቢት ኣለና ኣነ ብወገናይ ብተገዳስነት ደቂ ኣንስትዮን ደቂ ተባዕትዮን ብኸበሮኦም ብሴፎም ብበትሮም ኩሉ ክትጋባብ ናይ ቀደም ኣሰር ሕጆም ተኸቲሎም ኣለዉ እሞ ነዞም ድሕሪኦም ዘለዉ ከውርሱ ትፅቢት ኣለና ንሕና ኸ ኣብ ጎኖኦም ኣለና ብጣዕሚ ረኪበሉ ማእኸሉ እምበር ኣባጓይላ ነይረ ኣነ ቀንዲ ዝፈትዎ ነበርኩ ከበሮ ምህራሚ ብጣዕሚ ከበሮ ድሃርም ከበሮ ፅቡቕ እየ ዝሃርም ፈልጡ እዮም ዞም ኣያታትና ዋላ ከበሮ ዘለኒ ስምዒት ሕጂ ግን ተዓቕሚ ደኺሙ ዳስ እየ ዝርክብ ነይረ በዚ ሓሶት እቲ ዳስ ከዓ ሓፂሩ ነይሩ እዚ ሕጂ ኮነን እዚ ሕጂ ኮነን ቆፅሊ ነይሩ ስለዚ ኣብኡታት ስምዒት ነርና በዚ ፍቕሪ ናይ ጓይላ እውን ነርና ኣነ ብወገነይ እቲ ወኒ ኣሎ ተዓቕሚ ዋላ ተሰኣነ ሕጂ እውን ምዞም ደቅና ክንስዕስዕ ኣነ ኣዝየ በቃ ክሳብ ዘለኹ ክብገሰሉ የደሊ ብወኒ ማለት ብወኒ ድሓር ሎሚ ሰብ ነቂሕ እዩ ቀደም ባእሲ እዚኣ ገለ ነይሩ እዩ ሎሚ ከምኡ የለን ሰብ ማዕቢሉ ተሃኒፁ ሰብ ከምቲ ያታተይ ዝበልዎ መምሃራን ዝበልዎ እዚ ተሃኒፁ ብገቦ ጠማማት የለን ትኽኢልካ ምኻድ ትምህርቲ ምቕሳም ስለዚ እዞም ደቂ እዚኦም ኣብ ምዕባልኡ ክበፅሑ ንሕና ከዓ ከነውርሶም ብጣዕሚ ደስ ይብል ምክንያቱ እቶም ኣቦታትና ሓሲቦም እዮም ዝኸዱ ነይሮም ትትንቢቶም ፅቡቕ ትተተንበይዎ ኣብ ተግብሪ ይውዕል ሕጂ ደስ ዝበልህን ናይ መምህር ተዛረቧስ ኣብ ሽብጣ ክብከሎስ ሽብጣ ተተጋግየ ናይ ፍርቂ ሰዓት ትኸውን እያ ካብኡ መፅያ ከይመተት ኣብዚ ምዕላባ ሓንቲ ሓንሳእ ሰፋሕ ኢላ እሞ ኣብዚ ክትሓልፍ ትንፋሳ ኢሎም ተፀቢዮማ ካብኣ ተሲእኻ መፅያ እታ ሰፋሕ ዝበለታ ባይቶ በሪኽ ኣብቲ እያ መእከብ ዓዲ ኣብዛ በራኻ ሕጂ ማይ ተተኺላታ ዘላ ባይቶ በሪኽ እያ እሳ ላ ብዛንታ ሕጂ እታ ባይቶ በሪኽ መእከብ ቦታትና መዘራረብ ናይ ልቦም ውሽጣዊ ደንበ ደቂ ተሽም ማለት እዩ ሕጂ ካብኣ መፅያ ካብዚኣ ሰፋሕ ኣብዛ ትሕቲ ቦታ ሓሲቡ ገይርዋ ኣምላኽ ማለት እዩ ኣብዚኣ እታ ቦት ተተኺላ ምክኤል ከዓ ብጣዕሚ ብክብሪ ትተሓዝ ከምዛ ዝበላ 8 ደቂ ተሽም መፅአን ተሓጒሰን ብሩሃት ገፀን ኮይነን ተፃዊተን ደስ ዝብል ባህለን ወኒ ገይረን ዝኸዳ ሕጂ ደስ ዝብል ኣነ ዝምፅንሑ ደርፍ ነርና ሕጂ ተቐባልቲ ጋሻ እንጀና ንሕና ዓዲ ቆንፂ ድሕሪት ኢና ንኣቱ ትጋሻ ተዓዚብና ንቕበሎ ምስ ኣተወ ከዓኒ ናቶ ጉጅለ ፈልዩ ጓይላ ገበር ዓዲ ክስቶ ኣትዮም ዓዲ ክስቶ ኣትየን እንዳበልና ንቆፅረን ምስ ኣተዋ ሽዑ መጨረሽታ ንዓዲ ቆንፂ ንኣቱ ምክንያቱ ወዲእና ሓንኪኹና ገዲፍናይን ከይንኸይድ ጭራ ኢና ንኣቱ ንሕና ድሕሪት ኣቲና ሽዑ ጋሻና ንቕበል ከም ዝድበለዎ ምርሒት ንበፅሓ ብፅሓ እንዳመፃ እንዳተዋዘያ እንዳበልዓ እንዳሰተያ እንዳተሓጎሳ ኸዳ ነይራ ደስ ዝብል ነገር ነይሩ ሽዑ ከም ገለ ድኾነ ነገር እንታይ ሓድሽ ህይወት ይፈጥረልካ ምክንያቱ ኣብ ገዛ መፅአን ተሓንበለ ደርፈዳ ክበልዓ ክሰትያ በትደለካ ፀጋ ደስ ይድብል ትላለብ ከምኡ ጌርካ ዋላ ወደይ ክሪኣ ክእል ክሕፀያ ክእል ካብኣተን ደስ ዝብል ነገር እዩ ነይሩ ናይ ቀደም ማለት እዩ مليون الله زعدنا طبعا قرمك مليون الله صبغ قطب هو حقوس كلها انا بتاع من قاع بصحنا تسدب البالي هو يمل لنا ابراي نقدر مكين نحسي عدوتي ينادلنا بزي دحرينا نايدي مسينا صلوتي يقولوا سيان مهارا وراك مرتاح صلوتي صلوتي تحنبله
ብጣዕሚ ጽቡቕ እዩ ነይሩ ምኽንያቱ ሕጂ እኳ ኣብ ለጭላጭ ንኽደና ኣለና ዳርጋ ሽዑ እዚ ሽፎን ብዛዛ ይድበሃል ነይሩ ብዛዛ ትኽደን ንእሽተይ ሻሽ ከዓ እንተረኸብካ ስድራኻ ተጎበርልካ ትኽደን ተደይጎበርልካ ትልምን ነርካ ጋማ ኢኻ ትቁነን ብጣዕሚ ጽቡቕ እዩ እኸርር ከራሪት መን ይድበሃል ሽዑ ብምርጫ ከበሮ እውን መን ተሃርም ፍሉጣት ኢኻ ተወዳዲብካ ሰለስተ ኾንካ ክትረግጽ ኢኻ ትውዕላ በይንኻ ኾንካ ክትላመድ ሽዑ ተላሚትካ ከዓኒ ማዕረ ማዕረ ሓደ ዘላፍ ሓደ ሓላፍ ኣይኮነን ሰጥ ኢልካ ራግጻ ሓፍ ኮፍ እንዳበልካ ተን እግርኻ ፍሉጣት ኢና ንኸርር ዝነበርና ካብተን ቀዳመት ከራሪት ኣነ ነይረ ብጣዕሚ ጽቡቕ እዩ እቲ ባህልና እቲ ናይ ቀደም ያታና እቲ ደርፊ ንምንክኤል እንዳመስገንካ ንምንክኤል እንዳወደስካ ይዕቆረኒ እንዳልካ ይነሩ ናይ ብጣዕሚ ጽቡቕ እዩ በዓት ከበሮ ዘርማ ሃርማ ዝነበራ ዝኽራ ዝነበራ ኣብ ሰዓት ሓለፋ ኮና ኽእላ ኣብ ሰዓት ድዋ ኽእላ እዋ ወይ እውን ዓብይን ጥዕና ክኾና ኽእላ መን ዝክሪ እወ ይዝክር የተን ሓደ ሓደ እኳ ኣለዋ መሳተይ ካብተን መሳተይ እኳ ሰፊያ ቀሽፍት ክኤላ ኣላ ካልእት እኳ ዳርጋ ንግስቲ ጓል ወልደ ክኤል ነይራ መይታ ዓዲ ኩላኽና ኸይና ማለት እዩ ለምለም ተስፋላሴ መሳታያ መይታ ዓዲ ኩላኽና ኸይዳ ሰናይት ታርኣያ ኣላ ኣስመራ ኣላ ፍሮይኒ መሓሪ ኣላ ኣስመራ ተመሪዓ ኣላ ብዙሓት ኢና ነርና ማለት እዩ ብጣዕሚ ናፍቑ ከምኡ'ሞ ይደልዮ ኣይረኽቦን እየ እምበር ይደልዮ ሕጂ ኣነ እኳ ተማሃራይ ዳርጋ ክወርስ እየ መፅእ ከም ዝበልኩሞ ኣነ ወና ማሕበራዊ ማይ ከበሮ ብጣዕሚ ስምዒታዊ እየ ነይረ ከበሮ ብጣዕሚ እየ ትፈትዎ ኣላ ክሳብ ሕጂ ማለት እዩ ብዕድመ ኣዝየ ንእስተ እየ ካብዚኦም ሓፈሻዊ ግን ተሓንበለ ኣዝዩ ጽቡቕ ባህሊ ናይ ደቀ ተሽም ምስ ባህላዊ መንፈሳዊ ዝተኣሳሰረ ምዃኑ ዘይርሳዕ ዛንታ እዩ ከዓ ብትኽክል ማለት እዩ በቲ ካብኡ ምዃነይ ከዓ ክወርዕ ማለት እዩ ኣነ እዚ ዝብለካ ዘለኹ ሕጂ ካብዚ ሕጂ ጀሚርና ዘለና ተሓንበለ ክሳብ ዮሃንስ መስቀል ዝግባይላ ይዕርፍኒ ዋላ ብዚ ምስ ተወድአ እዚ ኣነ ከም ዝክር ማለት እዩ በዚ እንዳ ኣቦይ ማቴዎስ ዝበሃል ኣሎ ገዛ ደድሕሪኦም ኢና ንኸይድ ሽዑ ኣግባ ሽዑ መዓት በፅሐዮም ቁምጣ ስረ ገይሮም በዚ ካብዚ ፋሕፋሕ ምሰለ ምሉእ ምሸት እዮም ሕጂ ብጣዕሚ ጽቡቕ ኣነ ብዝያዳ ከዓ ንዓኹም እንታይ የመስግነኩም ካብ ዓሚ ማለት እዩ ነዚ ታሪክ እዚ ተወኪስኩም ተሓንበለ ኣመልኪትኩም ናይ ደቀ ተሽም ኣብ ዓዲ ቁንፂ መፂኹም ፈትሽኩም እዚ ባህል እዚ ከመይ ከም ዝነበረ ከመይ ክቕፅል ኣለዎ ኢልኩም መፂኹም ኣኽቢርኩም ነዚ ብምግባርኩም ኣነ ብጣዕሚ ከመስግነኩም ደሊ መንእሰያትና ከዓ ካባይ ጀሚርካኹን ዋላ ትሕተይ ዘለዉ ከዓ ነዚ ባህልን ክብርን ናይ ዓዶም ተመልኪቶም ተረዲኦም ንቐጻሊ ዓቲቦም ክሕዝዎ ክምህሩሉን ድማ ይላቦ እምበር ኣነ ብዝያዳ ተማሃራየ እምበር ዓሚቕ ኣፍልጦ ሳይርከፍሉን ማለት እዩ ኣብ ተሓንበለ ዓዲ ቁንፂ ኢና ፀኒሕና ምክታልኩም ብኽብሪ ነመስግን እዚ መደብ ዝንኽልኩ ባጣ ሳብስክራይብ ሼር ላይክ ምግባር ዘርግሕዎ ኣብ ዝጌታ እዩ ዘሎ ሰብ ኣብ ጸሎት እዩ ዘሎ ወድሓንኩም ንዓመታ ከም ዘዋን Dahai 89 Media.